ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሰኑይ 28 ለካቲት ሰዓት 9 ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ንኡስ ዞባ ተሰነይ ኣገልግሎት ሕክምና ስኒ ንምምዕባል ዝተወስደ ስጉምቲ ዝምስገን ውጽኢት ተረኺብዎ። ኣብ ሳዋ ባህላውን ትምህርታውን ቅነ መንእሰያት ተምሃሮ ኣብያተ ትምህርቲ ስነ ኪነት ተኻይዱ። ቻይና ንበይናውን ዘይሕጋውን እገዳታት ሃገራት ምዕራብ ከም እትቃወሞ ኣፍሊጣ። ኣስታት 40 ሚእታዊት ካብ ህዝቢ ዓለም ንሳዕቤናት ክሊማዊ ነውጺ ተቓሊዑ ከም ዘሎ ተገሊጹ። ኣብ ኮሞሮስ 14 ሰባት ዘሳፈረት ነፋሪት ብምውዳቓ ብምሉኦም ተሳፈርታ ሞይቶም ከይኮኑ ተሰጊኡ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9701 በጺሑ ኣሎ። 9594 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ኣርባዕተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 28 ለካቲት 2022። ኣብ ንኡስ ዞባ ተሰነይ ኣገልግሎት ሕክምና ብሓፈሻ፣ ሕክምና ስኒ ድማ ብፍላይ ንምምዕባል ዝተወስደ ስጉምቲ ውጽኢት ከም እተረኽቦ ተገሊጹ። ወኪል ኤረና ኣማኑኤል ተስፋይ መልክዕ ጸብጻብ ዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ሆስፒታል ተሰነይ ምስ ምትእትታው ሓድሽ መሳርሒታትን ምምዳብ እኹል ክኢላዊ ዓቕሚ ሰብን ኣገልግሎት ሕክምና ስኒ ስለ ዝሰፍሐ፣ ህዝቢ ዝተማልአ ኣገልግሎት ክረክብ ከም ዝበቕዐ ተሓቢሩ። ሓላፊት ኣገልግሎት ሕክምና ስኒ ዶክተር ደስታ ተስፋማርያም ንኤሪ ናብ ዝሃበቶ ሓበሬታ፣ ኣቐዲሙ ኣብ ምስዳድ ኣስናን ጥራይ ተደሪቱ ዝጸንሐ ኣገልግሎት፣ ኣብዚ እዋን እዚ ምጽራይ ኣስናንን ሓፈሻዊ ሕክምና ግርጻንን ኣፍን ተወሲኽዎ ከም ዘሎ ገሊጻ። መጀመርታ ኣብዚ ሆስፒታል ክሳብ ደንቲስት ዝኾነ ናይ ስኒ ዝተምሃረ ምሁር ኣይነበረን። ቀጺሉ ደንታል ተራፒስትስ ክመጹ ጀሚሮም ማለት እዩ። ሓደ ክልተ እዮም እቶም ዝምደቡ ዝነበሩ ሽዑ እውን። ኣብቲ ግዜ እሱ እኹል ኣገልግሎት ንምሃብ ንህዝቢ እኹል ኣይነበረን፣ ዝከኣል ኣይነበረን። ስለዚ ኣብ ውሱን መዓልታት፣ ኣብ ሓንቲ ሰሙን ክልተ መዓልቲ ወይ ሰለስተ መዓልቲ ዝወሃቦ ነይሩ፣ መዓልታት ነይሩ ማለት እዩ። እዚ እውን እቲ ናይ ምስዳድ ጥራይ እዩ ዝወሃብ ነይሩ ማለት እዩ። ሕጂ ኣብዚ ግዜ እዚ ግን ምስ ምምጻእ ናይ ስፔሻሊስት ናይ ብዶክትሬት ዲግሪ ዝተምሃሩ ሓካይም ናይ ስኒ ኣርባዕተ መጺና ኣለና። እቶም ደንታል ተራፒስት እውን ክሳብ ሽዱሽተ ዝኣኽሉ ኣለዉና። እኹል ዓቕሚ ሰብ ክህልወና ክኢሉ ኣሎ ማለት እዩ። ኣስናን ብግቡእ ዘይምጽራይ፣ ምዝውታር ወልፍታት ሽጋራ፣ ትምባኾን መስተን ከምኡውን ሽኮራዊ መግቢ ቀንዲ ጠንቂ ሕማማት ስኒ ምዃኖም ጠቒሳ ድማ፣ ጥዑይ ኣስናን ንምውናን ካብ ወልፍታትን ሽኮራዊ መግብን ናጻ ምዃንን ኣብ መዓልቲ ክሳብ ሰለስተ ግዜ ምጽራዩን ከም ዘድሊ ኣብሪሃ። እቲ መብዛሕትኡ ኣብ ኣስናን ዝረአ ጸገማት ቀዳመይቲ ካብታ ብግቡእ ኣስናንካ ዘይምጽራይ፣ ብራሽ ዘይምግባር ካብዚኣ ትብገስ ማለት እዩ። ካልእ ተወሳኺ ጸገማት ኣሎ፣ ምስ ወልፍታት ናይ ኣልኮል ድዩ፣ ምስ ናይ ትምባኾ፣ ምስ ናይ ሽጋራ ዝኸይድ ከበድቲ ሕማማት ዝመጽእ እውን ኣሎ። ግን ኣብቲ ብምሉእ ህዝቢ ክትሪኦ ከለኻ፣ እቲ ቀንዲ ጸገም ኮይኑ ዝመጽእ እቲ ብግቡእ ኣስናንካ ዘይምጽራይ፣ ምሸትን ንግሆን ተኸታቲልካ ብግቡእ ብራሽ ዘይምግባር እዩ ማለት እዩ። ኣብ ዓመት ካብ ክልተ ክሳብ ሰለስተ ግዜ ናብ ሕክምና ብምቕራብ ኩነታት ኣስናንካ ምፍላጥ እውን ጥዑይ ኣስናን ንኽህልወካ ሓጋዚ ምዃኑ ዝገለጸት ዶክተር ደስታ፣ ሕብረተሰብ ኣስናኑ ብጽሬት ክሕዝን ግቡእ ሕክምናዊ ክንክን ክገብረሉን ኣተሓሳሲባ። ጥዕንኡ ኣብ ደሓን ደረጃ ዘሎ ሰብ ክልተ ግዜ ኣብ ዓመት ግድን እዩ ማለት እዩ። ክልተ ግዜ ኣብ ዓመት መጺኡ ገና እቲ ጸገም ከየጋጠመ ከሎ ኣስናኑ ኣብ ከመይ ደረጃ ኣሎ፣ እንታይ ክገብር ኣለዎ፣ እንታይ እንታይ ክገብር ኣለዎ፣ ዝኾነ ዝቀላቐል ጸገም እንተሎ ከኣ ብኸመይ ክኣልዮ ኣለዎ ንኽፈልጥ ክሕግዞ ክልተ ግዜ ኣብ ዓመት ክመጽእ ኣለዎ ማለት እዩ። ሕዱር ሕማም ዘለዎ ሰብ እንተኾይኑ፣ ከም ሽኮርያ ኾን ጸቕጢ ደም፣ ካልእ ሕዱር ሕማማት ዘለዎ ሰብ ምስ ዝኸውን ወይ ስንክልና ዘለዎ ምስ ዝኸውን ከኣ ኣብ ሰሰለስተ ወርሒ ክመጽእ ክረአ ኣለዎ ማለት እዩ። ዶክተር ደስታ ኣብ መወዳእታ፣ ኣብቲ ከባቢ ዝረአ ባህላውን ባዕላውን ሕክምና ስኒ ካብ ስኒ ሓሊፉ ከቢድ ረኽሲ ግርጻንን ኣፍን ስለ ዘስዕብ፣ ህዝቢ ካብ ዘይስነ ፍልጠታዊ ሕክምና ክቑጠብ ተላብያ። ኣብ ግርጻን፣ ኣብ ኣስናን ተቐንዚልካ ዝኾነ ነገራት ሰኲዕኻ ምምጻእ ኣሎ። እንታይ ቆጽሊ እዩ ዘይፍለጥ፣ እንታይ መድሃኒት እዩ፣ ዝተፈላለዩ ነገራት ምስኳዕ ኣሎ። እዚ እውን ክተርፍ ኣለዎ። ሕክምና ኣብ ቀረባኻ ተቐሪብልካ እናሃለወ፣ ኩሉ ኣገልግሎት ተቐሪብልካ እናሃለወ ብባህሊ ክትሕከም ብጣዕሚ ዘሕፍር እዩ። ባህላዊ ጥራይ ዘይኮነስ እቲ ባዕላዊ፣ እቲ ባዕልኻ ካብ ናይ ጸረ ረኽሲ መድሃኒት ወሲድካ ባዕልኻ ክትሕከም ምፍታን ኣሎ። እዚ እውን ዝገደደ ሳዕቤን እዩ ዘለዎ። ስለምንታይ እቲ ጸረ ረኽሲ እቲ ሓኪም ስኒ ዝእዝዘልካን ዝኾነ ሕክምና ይፈልጥ እዩ ትብሎ ሰብ ድዩ ወይ ካብ ፋርማሲ ድዩ ትወስዶን ነቲ ናይ ስኒ ረኽሲ ክሕውዮ ኣይክእልን እዩ። ዝገደደ ናብ ዝኸፍአ ደረጃ ከም ዝበጽሕ፣ ከም ዝደናጎት ሕክምና ኣብ ዘየድሊ ሳዕቤናትን ኣብ ዘየድሊ ሓልክታትን ምስ በጽሐ፣ ናብ ክምለሰሉ ዘይክእል ደረጃ ምስ በጽሐ እዩ ናብዚ ዝመጻና። ስለዚ እዚ ክውገድ ኣለዎ ማለት እዩ። ተገልገልቲ ኣብ ዝሃብዎ ሓበሬታ፣ ብቐረባ ዝተማልአ ኣገልግሎት ሕክምና ስኒ ምርካቦም፣ ኣብ ርእሲ እቲ ቅልጡፍ ረድኤት ክረኽቡ ምኽኣሎም፣ ካብ ሃልክን ወጻኢታትን ኣድሒንዎም ከም ዘሎ ብምግላጽ፣ ንዝወሃቦም ሞያዊ ምኽሪ ኣብ ግብሪ ንምውዓል ከም ዝጽዕሩ ኣረጋጊጾም። ሃማመተኤ ዞባ ሳዋ ዝወደቦን ንኽልተ ኣዋርሕ ዝቐጸለን ቅነ መንእሰያት ኣባላት 34 ዙርያ ተምሃሮ ኣብያተ ትምህርቲ ስነ ኪነት ንቑሕ መንእሰይ ኣብ ወሳኒ መድረኽ ብዝብል ቴማ ብ26 27 ለካቲት ብዝተኻየደ ስነ ስርዓት ተዛዚሙ። እቲ መደብ ብቐንዱ ኣብ ትምህርታውን ስነ ጥበባውን መዳያት ዘተኮረ ውድድራት ዝሓቖፈ ምንባሩ ዝጠቐሰ ሓላፊ ሃማመተኤ ንኡስ ዞባ ማሞስ መንእሰይ ሓሰን መሓመድ ኑር፣ ሓፈሻዊ ፍልጠት፣ ክትዕ፣ መደረ፣ ቅዲ ክዳን፣ ድራማ፣ ከምኡውን ያታውን ዘመናውን ትልሂታት ዘጠቓለለ ትሕዝቶ ከም ዝነበሮ ገሊጹ። ዕላማ ናይቲ መደብ መንእሰያት እናተዘናግዑ ተውህቦምን ዝንባሌኦምን ዝፍትሹሉን ዘለልዩሉን፣ ከምኡውን ተመክሮታት ዝለዋወጡሉ ባይታን ዕድልን ምፍጣር ምዃኑን ኣብሪሁ። ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ኣብ ዘስምዖ መዕጸዊ ቃል፣ ንኣገዳስነት ናይቲ ቅነ ኣብ ምስግጋር ክብርታት ቃልሲ ብምጥቃስ፣ ተሳተፍቲ በዚ ከይተደረቱ ኣብ ሃገራውን ኣህጉራውን መድረኻት ስሞምን ስም ሃገሮምን ንምጽዋዕ ዘይሕለል ጻዕሪ ከካይዱ ተላብዩ። ኣብ መወዳእታ ብኣሃዱን ብውልቅን ዝተዓወቱ ሽልማት ተዓዲሉ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ሕክምና ንምስፋሕን ዝነበረ ሕጽረታት ንምምላእን ዝተኻየደ ጻዕሪ እወታዊ ውጽኢት ከም እተረኽቦ ጨንፈር ሚኒስትሪ ጥዕና ብ24 25 ለካቲት ኣብ ዘቃንዖ ገምጋም ስራሕ ገሊጹ። ወኪል ኤረና ኣሕመድ ዳኒ መሓመድ ዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብቲ ሚኒስተር ጥዕና ኣሚና ኑር ሑሴንን ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ዝተረኽብሉ ገምጋም፣ ግዝያዊ ዳይሬክተር ናይቲ ጨንፈር ኣቶ መሓመድ ኣንዋር ኣብ ዘቕረቦ ጸብጻብ፣ ኣብ 2021 ኣብ ክኢላዊ ዓቕምን ንዋትን ብዝተገብረ ዕብየት፣ ኣገልግሎት ጥዕና ብዓይነትን ብቕዓትን ክብ ከም ዝበለ ብምግላጽ፣ ብፍላይ ኣብ ሆስፒታል ዓሰብ ዝተዋደደ ኣብ ኣገልግሎታት ላቦራቶሪ፣ ኤክስሬይ፣ መምከንን መደንዘዝን ዝውዕል ዘመናዊ መሳርሒታት፣ ከምኡውን ምትእትታው ኣገልግሎት ፊዚዮቴራፒ ልዑል እጃም ከም ዘበርከተ ሓቢሩ። ብደረጃ ዞባን ንኡስ ዞባታትን ንኣገልግሎት ክታበት ዝውዕል እኹል ቀረባት ንምውሓስ ከም እተሰርሐ፣ ከም ውጽኢቱ ሓፈሻዊ ሸፈነ ክታበት 96 ሚእታዊት፣ ዕደላ ቫይታሚን ኤ ድማ 89 ሚእታዊት ከም ዝበጽሐ ዝጠቐሰ ኣቶ መሓመድ ኣንዋር፣ ኣብ ህዝቢ ሰሪጹ ዘሎ ልዑል ንቕሓትን ምድጋፍ መሻርኽትን ኣብ ምዕዋት መደባት ክታበት ዝምስገን ኣበርክቶ ከም ዝነበሮ ኣፍሊጡ። ኮም ዝመርሖ ስሩዕ መደባት ሓባራዊ ጽሬት ኣብ ኩለን ዓድታት ንምትእትታውን ተጠቃምነት ዓይኒ ምድሪ ንምስፋሕን ብዝተገብረ ጻዕሪ እውን፣ ብደረጃ ዞባ 87 ሚእታዊት ናይቲ መደብ ከም እተተግበረ፣ ኣብ 2021 ድማ 16 ሚእታዊት ዕቤት ከም ዘርኣየ ገሊጹ። ኣቶ መሓመድ ኣንዋር ኣብ መወዳእታ፣ ተርእዮ ጎዳእቲ ልምድታት ብሓፈሻ፣ ምኽንሻብ ደቂ ኣንስትዮ ድማ ብፍላይ ንምግታእ ገና ጻዕሪ ከም ዝሓትት፣ ተርእዮ ሕማም ወይቦ ማለት ሄፓታይተስ ቢ እውን ኣቓልቦ ከም ዘድልዮ ሓቢሩ። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ዞባ ደቡባዊ ቀይሕ ባሕሪ ንዘለዎ ስፍሓት፣ ፋሕ ዝበለ ኣቀማምጣ ዓድታትን ድሩት ጸጋታትን ኣብ ግምት ብምእታው፣ ዝተዓመ ስራሕ ዝምስገን ምዃኑ ድሕሪ ምጥቃስ፣ ጥዕና ሕብረተሰብ ብቐጻሊ ጻዕርን ስራሕን ዝረጋገጽ ስለ ዝኾነ፣ ኣብቲ ዞባ ዝርከቡ ሞያውያን ብዝተረኽበ ዓወት ከይተዛነዩ፣ ንዝበረኸ ውጽኢት ጻዕሮም ከሐይሉ ብምዝኽኻር፣ ኣብዚ ዓመት እዚ ክትግበር ብዛዕባ ዝተታሕዘ መደባት መብርሂ ሂባ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ መደባት ምምዕባለን ብልጽግናን ኣብ ውሕስነት ጥዕና ሕብረተሰብ ስለ ዝምርኮስ፣ ነዚ ንምስማር ምምሕዳር ዞባ ምስ ኩሎም መሓውራቱ ኣድላይ ደገፍ ከም ዝገብር ኣረጋጊጹ። ኣብቲ ኣጋጣሚ ኣብ ዝሓለፈ ዓመት ኣብ ምክልኻል ሕማም ኤችኣይቪ ኤድስን መደባት ጎስጓስን ሓበሬታን ዕዉት ስራሕ ዘሰላሰላ መደበራት ጥዕና ተሸሊመን። ኣብ ምምሕዳር ከባቢ ዕንደሊ ንኡስ ዞባ ገልዓሎ ጎኒ ጎኒ እቲ ክረምታዊ ንጥፈታት ሕርሻ ዝተበጋገሰ ልምዓት ጀራዲን ዘተባብዕ ምዕባለ የመዝግብ ኣሎ። ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ዮሱፍ ሑሴን ንኤሪና ኣብ ዝሃቦ ሓበሬታ፣ እቲ ከባቢ ድሩት ናይ ሕርሻ መሬት እኳ እንተለዎ፣ በቲ ከባቢ ብዝሓልፍ ዛራ ማይ ዝተተባብዑ ሓረስቶት ብውሱን ደረጃ ዘልምዕዎ ጀራዲን ድሮ ዝተፈላለየ ዓይነታት ኣሕምልትን ፍረታትን ኣብ ምፍራይ ከም ዝርከብ ኣረዲኡ። ኣብነታዊ ኣልዓሚ ኣቶ ኢብራሂም እስማዒል ብወገኑ፣ ብዝግበረሎም ዘሎ ንዋታውን ደገፍን ሞያዊ ምኽርን ኣፍልጦኦምን ዓቕሞምን ክብ እናበለ፣ ፍርያቶም ድማ እናበረኸ ከም ዝመጸ ምጥቃስ፣ ብኡ መንጽር ቁጠባዊ ትሕዝቶኦም ከም እተመሓየሸ ኣብሪሁ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ቻይና፣ ሃገራት ምዕራብ ብጉዳይ ዩክሬን ኣብ ልዕሊ ሩስያ ንዘጽደቖ ዘለዋ በይናውን ዘይሕጋውን እገዳታት ብመትከል ከም እትቃወሞ ኣፍሊጣ። ሚኒስትሪ ጉዳያት ወጻኢ ቻይና ሎሚ 28 ለካቲት ኣብ ዘውጽኦ መግለጺ፣ ሃገሩ ንዘለዋ እገዳታት ፍታሕ ኮኑ ከም ዘይፈልጥ ዝብል እምነት ብምግላጽ፣ እቲ ስጉምቲ ነቲ ወጥሪ መሊሱ ከም ዘጋድዶ ኣረዲኡ። ቻይና ኣብ ልዕሊ ሃገራት ንዝውሰድ በይናዊ እገዳታት ክትቃወም ናይ ፈለማ ከም ዘይኮነ ጸብጻባት የረድኡ። ሩስያ ነቲ ኣብ ልዕሊኣ ዝግበር ዘሎ እገዳታት መልሰ ግብሪ ክትህበሉ ምዃና ሓቢራ ኣላ። እዚ ከምዚ ኢሉ እንከሎ፣ ላዕለዎት ሰብ መዚ ሩስያን ዩክሬንን ነቲ ኣብ መንጎ ሃገራቶም ተፈጢሩ ዘሎ ወተሃደራዊ ረጽሚ ንምህዳእ ኣብ ዶብ ቤላሩስ ኣብ እትርከብ ኣውራጃ ጎመል ዝርርብ ከካይዱ ከም ዝጀመሩ ተገሊጹ። ይኹን እምበር፣ ኣብ መንጎ ክልቲኤን ሃገራት ዘሎ ፍልልያት ገፊሕ ብምዃኑ፣ ኣብ ስምምዕ ክበጽሑ ዘሎ ተኽእሎ ኣዝዩ ጸቢብ ምዃኑ ተንተንቲ ይእምቱ። ኣስታት 40 ሚእታዊት ካብ ህዝቢ ዓለም ንሳዕቤናት ክሊማዊ ነውጺ ተቓሊዑ ከም ዘሎ ጸብጻባት ውድብ ሕቡራት ሃገራት ኣፍሊጦም። ብመሰረቶም ጸብጻባት፣ ብሳዕቤናት ክሊማዊ ነውጺ ናይ ዝሞቱ ሰባት ቁጽሪ ዓመታዊ ብዕጽፍታት ይዘይድ ከም ዘሎ ተፈሊጡ። እቲ ተርእዮ ኣብ ልዕሊ ሰባት ጥራይ ዘይኮነ፣ ኣብ ልዕሊ ካልኦት ዓሌታት እንስሳታት እውን ብቐሊል ዘይግመት ክሳራ የስዕብ ከም ዘሎ እቶም ጸብጻባት ብተወሳኺ ነጺሮም። ነቲ ክስተት ንምግታእ ቅልጡፍ ስጉምቲ ምስ ዘይውሰድ፣ ኣስታት 14 ሚእታዊት ዓሌታት እንስሳታት ሓደጋ ምጽናት ከንጸላልዎም ስግኣት ኣሎ። ማእከላይ ኣሜሪካ፣ ደቡባዊ ኤስያን ኣፍሪቃን ሕልፊ ካልእ ከባቢታት ዓለምና ብሳዕቤናት ክሊማዊ ነውጺ ተጠቒዖም ከም ዘለዉ እዩ ዝሕበር። ክሊማዊ ምምዝባል ንምግታእ ዝተበጽሐ ኣህጉራዊ ስምምዓት ብዕቱብ ይትግበር ስለ ዘየሎ፣ ሳዕቤናት ናይቲ ተርእዮ ክጎድል ዘሎ ተኽእሎ ጸቢብ ምዃኑ ክኢላታት የጠንቅቑ። ኣብ ምብራቕ ኣፍሪቃዊት ሃገር ኮሞሮስ 14 ሰባት ኣሳፊራ ትጓዓዝ ዝነበረት ነፋሪት ብ26 ለካቲት ኣብ ህንዳዊ ውቅያኖስ ብምውዳቓ ብምሉኦም ተሳፈርታ ሞይቶም ክኾኑ ከም ዝኽእሉ ይቃላሕ ኣሎ። እታ ነፋሪት ኣብ ውሽጣዊ በረራ እንከላ'ያ ዛጊት ጠንቁ ብዘይተነጸረ ምኽንያት ከም ዝወደቐት ዝግለጽ ዘሎ። ዛጊት ተኻይዱ ብዘሎ ናይ ምድሓን ህይወት ስርሒት ብህይወት ዝተረፈ ሰብ ይኹን ኣሰር ናይታ ነፋሪት ከም ዘይተረኽበ ተገሊጹ። 12 ካብቶም ተሳፈርቲ ዜጋታት ኮሞሮስ፣ ዝተረፉ ክልተ ድማ ታንዛንያውያን ምዃኖም መንግስቲ ኮሞሮስ ኣፍሊጡ ኣሎ። መንግስቲ ሰሜን ኮርያ፣ ሃገሩ ትማሊ 27 ለካቲት ዘካየደቶ ፈተነ፣ ኣካል ናይቲ ኣብ ምምዕባል ናይ ስለያን ዳህሳስን ሳተላይት ትገብሮ ዘላ ወፍሪ ምዃኑ ኣፍሊጡ። ሎሚ 28 ለካቲት፣ መንገዲ ወግዓዊት መደበር ቴሌቪዥኑ ኣብ ዘውጽኦ መግለጺ፣ መንግስቲ ሰሜን ኮርያ እቲ ዝተወንጨፈ እንታይ ምዃኑ ካብ ምግላጽ ግና ተቖጢቡ ኣሎ። ብ27 ለካቲት፣ ደቡብ ኮርያን ጃፓንን ኣብ ዘውጽኦ መግለጺ፣ ሰሜን ኮርያ ልዕሊ 300 ኪሎ ሜተር ዝውንጨፍ ባሊስቲካዊ ሚሳይል ከም ዝፈተነት እየን ሓቢረን ነይረን። ፈተነ ዝካየደሉ ሚሳይል ሰሜን ኮርያ ኣብ ማያት ጃፓን ከም ዝወደቐ እውን ክልቲኤን ሃገራት ገሊጸን እየን። ሰሜን ኮርያ ልዕሊ ፍጥነት ድምጺ ዝውንጨፍ ሚሳይል ንምፍታን ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርኽታን ሻቕሎት ከም ዝፈጠረት ዝፍለጥ እዩ። ኣሜሪካ ነቲ ፈተነታት ንምግታእ ብዝብል ምኽንያት ኣብ ልዕሊ ሰሜን ኮርያ ተወሳኺ እገዳ ከም ዝወሰነ ዝጠቐሱ ጸብጻባት፣ ሰሜን ኮርያ በቲ ስጉምቲ ከም ዘይትዕገት ገሊጻ እያ። ኒውክለሳዊ ቅልውላው ሰሜን ኮርያ ንምህዳእ ብ2018 ዝተበገሰ ዲፕሎማስያዊ ፈተነ ዝጥቀስ ውጽኢት ከየምጸ ከም እተኾልፈ ጸብጻባት ይጠቕሱ። ኣብ ቁጠባ ሲንጋፖር ተኸሲቱ ዘሎ ዝቕባበ ናህሪ ዋጋ ሃለኽቲ ብምስዓብ፣ ኣብ ዕለታዊ መነባብሮ ዜጋታት ናይታ ሃገር ከቢድ ተጽዕኖ ከም ዝፈጠረ ተገሊጹ። እቲ 2.4 ሚእታዊት ቁጠባዊ ዝቕባበ ኣብ ዝሓለፈ 10 ዓመታት ካብ ዝተመዝገበ እቲ ዝለዓለ ምዃኑ ተቓሊሑ። ብሰንኪ እቲ ዝቕባበ ድማ፣ ካብ ምዝዛም ዝሓለፈ ወርሒ ጥሪ ዋጋ ነዳዲ ብ25 ሚእታዊት ክብ ኢሉ ኣሎ። ሲንጋፖር ዘድልያ ዕለታዊ ጠለባት ካብ ካልኦት ሃገራት ኣብ ዝግበር እታው ስለ ዝምርኮስ፣ ወሰኽ ዋጋታት ንስርዓተ ቀረብ ንምዝራግ ሕጽረት መሰረታዊ ጠለባት ከየስዕብ ስግኣት ከም ዘሎ እዩ ዝሕበር። መንግስቲ ሲንጋፖር ምትዕርራይ ሸርፊ ናይ ወጻኢ ባጤራ ዝርከቦ ተረርቲ ስጉምታት ብምውሳድ፣ ናህሪ ዋጋ ሃለኽቲ ንምቁጽጻር ፈተነታት ከም ዘካየደ ይግለጽ። ኣብ ከተማ ባርሴሎና ስጳኛ ካብ ሎሚ 28 ለካቲት ኣብ ዝቃናዕ ዘሎ ኣህጉራዊ ዋዕላ ቴክኖሎጂ፣ ኣብ መዳይ ቴክኖሎጂ መራኸቢታት ተበጺሑ ንዘሎ ምዕባለ ብሓፈሻ፣ ቴክኖሎጂ መራኸቢታት ሓሙሻይ ወለዶ ማለት 5G ድማ ብቐንዱ ዘንጸባርቕ ፍርያት ከም ዝቐረበ ተገሊጹ። ኣብዚ ድሕሪ ክስተት ኮቪድ-19 ንፈለማ እዋን ህዝቢ ብኣካል ክሳተፎ ዝተፈቕደ ምርኢት ዘጠቓልል ዋዕላ፣ ካብ 40 ክሳብ 60 ሽሕ ሰባት ክሳተፉ ትጽቢት ከም ዝግበር ኣካየድቱ ኣሚቶም። ኣብዚ ክሳብ 3 መጋቢት ክፉት ኮይኑ ዝጸንሕ ምርኢት፣ ደቡብ ኮርያዊ ኩባንያ መፍረ ቴክኖሎጂ ሳምሱንግ ሓደስቲ ተንቀሳቐስቲ ቴሌፎናትን ላፕቶፕን፣ ቻይናዊ ኩባንያ መራኸቢታት ሁዋወ ድማ ብሰንኪ እገዳታት ኣሜሪካ ተሰናኺሉ ንዘሎ ናይ ተንቀሳቐስቲ ቴሌፎናት ዕዳግኡ ንምብርባር ብቐሊሉ ኣብ ኣገልግሎት ዝውዕላ ናይ ሕትመት ማሽናትን ላፕቶፓትን ኣቕሪቦም ኣለዉ። ብመሰረት ክኢላታት ናይቲ ዓውዲ፣ ቻይናውያን ኩባንያታት መፍረ ተንቀሳቐስቲ ቴሌፎናት ቴክኖሎጂ መራኸቢታት ኦፖን፣ ያኦሚን ቪቮን ዝለዓለ ኣቓልቦ ረኺበን ኣለዋ። ዜና ንምዝዛም ኣርእስታቱ ከዘኻኽረኩም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ንኡስ ዞባ ተሰነይ ኣገልግሎት ሕክምና ስኒ ንምምዕባል ዝተወስደ ስጉምቲ ዝምስገን ውጽኢት ተረኺብዎ። ኣብ ሳዋ ባህላውን ትምህርታውን ቅነ መንእሰያት ተምሃሮ ኣብያተ ትምህርቲ ስነ ኪነት ተኻይዱ። ቻይና ንበይናውን ዘይሕጋውን እገዳታት ሃገራት ምዕራብ ከም እትቃወሞ ኣፍሊጣ። ኣስታት 40 ሚእታዊት ካብ ህዝቢ ዓለም ንሳዕቤናት ክሊማዊ ነውጺ ተቓሊዑ ከም ዘሎ ተገሊጹ። ኣብ ኮሞሮስ 14 ሰባት ዘሳፈረት ነፋሪት ብምውዳቓ ብምሉኦም ተሳፈርታ ሞይቶም ከይኮኑ ተሰጊኡ። ሓፈሻዊ ዜና ኣብዚ ዝዛዘም። ብሩኽ ምሸት።